ገዛ ምልእቲ ኩሎም እብድብድ ኣቲዎም እዩ ብፍላይ ኣቦኦም ዝሕዞን ዝጭብጦም ጠፊእዎ ከም ብሌን ዓይኖም ጠሚቶም ዝከናከነው ሃብቶም ምስ ሓደ መንእሰይ ትዘውር ኣላ ምስ ሰምዑ ብሕርቃን ዝኣክል ግደፊ እንተበልዋ ምስ ማዓብያ ምስኡ ሞት እንተዘይኮይኑ ካልእ ክፈለኒ ማለት ዘበት ምስ በለት እቲ መጀመርታ እኳ ንግዚኡ መሲልዎም ነይሩ ኮይኑ ግና ጓል ጠቕሊላ ካብቲ ተወሊዳ ዝዓበየትላ ገዛ ምስ ወፀት ሕርርኩም ትር ዝበሉ ንገዝኦም ሓንቲ ጓል ንሰያ ስድራ ናይ መንብሮ ይኹን ናይ ካልእ ፀገም ስለ ዘይነበሮም ብቅብጥረቶም የእብማ ኣውራውን ተምሃሪት ስለ ዝኾነት ኣብ ትምህርቲ ክትፀቀጥ እንተዘይኮይኑ ብጌጋ ኮማንካ ክተልዕል ኣይፍቀደላን ዝነበረ ኮይኑ ግና ከምዚ ሓሰብካይ ዘይኮነስ ዕዳጋ ከም ዝፀንሓካ ከም ዝበሃል ካብ ትእዛዞም ሓሊፋስ ኩሉ ጠንጢና ምስቲ ኢኮኖኒ ዝበለቶ ኣፍቃሪኣ ሽርብ ዝበለት ኣቦኣን ኣሕዋታን ግና ንዓ ዘይኮነስ ነፍቃሪኣ ክድቅስሉ ከም ዝኾኑ ደጋጊሞም ይፍክሩ ዝነበሩ ፊዮሪ ጓል 17 ዓመት ክትከውን ከላ ሄኖክ ድማ ወዲ 20 መንእሰይ እዩ ኣጋጣሚ ካብ ትምህርቲ ተፈዲሳ ሰለስተ ኣውዳት እንዳተላፈኹ መንገዲ መህላፍ ምስ ከልእዋ ኣልዕል ኣቢላ ዘይትፈልጦ ክንሳ ቢንሃወይ እዚ ኩሉ ክፅበይካ ኣበይ ደንጊ ኸኢላ ብዘይ ልባ ጎያ ምስ ተሓቐፈቶ ሃዋ ስለ ዝመሰሎም ገዲፎማ ዝኸዱ ሌልኦም ብከምዚ ዝጅምር ካብታ ሰኣ ስለ ዝተቐራረቡ ምእንቲ ርእሱን ገዛን ሄኖክ ጥቃ ቤት ትምህርታ ስለ ዝነበረ ከክትፍደስ ከባቢ ገዛውታ ኣብፅሕዋ ዝምለስ ዝነበረ ብከምዚ ከይተረድኦም ክልቲኦም ኣብ ዓሚቕ ፍቕሪ ይጠሓሉ ፍቕሪ ብፍቕሪ ከዓ ክሳብ ክብረታ ይሓሊፋ ትበፅሓሉ ደረጃ ዝበፅሑ እቲ መጀመርታ የሕዋታ ፅንፅንታ እኳ ይሰምዑ እንተነበሩ ኮይኑ ግና ወሬ ስለ ዝበሉ እሞ ከዓ ምስቲ ኣብ ትምህርቲ ትግደሱ ገለ ግዲ ኣይገበሩላን የግዳስ እቲ ዘረባታት እንዳተደጋገመ ምስ መፀ ክጠራጠሩ ስለ ዝጀመሩ ምስ ተኸታተልዋ እቲ ዝበሃል ኩሉ ሓቂ ኮይኑ ስለ ዝረኸብዎ ጓለ ካብ ትምህርታ ኣብ ፅሟ ቦታ ምስ ኣፍቃርያ እንዳኸደት ተሓልፎ ግዜ ይበዝሕ ስለ ዝነበረ ነዚ ዘስተባሃሉ የሕዋታ መጀመርታ እኳ በዓላቶም ከሳሃልዋ እንተጀመሩ ኮይኑ ግና እቲ ዘረባ ኣብ እዝኒ ኣቦኦም ስለ ዝበፅሐ ጓለይ ፈፂማ ኣይትውሎነ ይኣምናይ ካብ ገዛ ንትምህርታ ካብ ትምህርታ ትኽ ኢላ ናብ ገዝኣ ስለ ዝበለ ከኣምኖም ዝተፀገመ ወዮ ደኣ ግዜ ኮይኑ እምበር ኣቦ ሓቂ ዝነበረ እምበርከ ጓል እንትርፎ ትኽ ኢላ ምኻደ ካልእ ኣይትፈልጥን ዝነበረት ናታ ሓሳብ ወይ ዕላማ ብዝለዓለ ነጥቢ ተመሪቓ ናይ ማዕረገ ምሽላሚ ዝነበረ ክንዲ ዝኾነውን ለይትን ቀትርን ኣበርቲኣ ትፅዕር ስለ ዝነበረት እንትርፎ ቀዳመይት ምውፃእ ብጌጋ ካልኣይ ከማን ቀሪባታ ኣይትፈልጥን የሕዋታ ነብኦም ከእምኖ እኳ እንተፀዓሩ ክሰምዖም ስለ ዘይከኣለ እሞ ከዓ ብጌጋ ኢድኩም እንተንቢርኩምላ ምሳይ ክትበኣስ ኢኹም ስለ ዝበሎም ብምሄር ሕርቃን ብከመይ ከእምንዋ ከም ዘሎም እንዳሓሰቡ ከለዉ ኣቦኣ ብስራሕ ምክንያት ኣብ ሆቴል ኮይኑ ሰብ እንዳተፀበየ ከሎ ጓሉ ምስ ኣፍቃሪኣ ተሓቃቂፋ ብምእታው ስግር ኣቦኣ ከይረኣየቶ ኮፍ ምስ በለት ርእሱ ሒዙ ፈዚዙ ተረፈ ኮይኑ ግና እቶም ከማይን ፀባን ተዋሒዶም ኣብ ናይ ቤኖም ዓለም ዝነበሩ ፍቁራት ካብታ ኮፍ ዝበሉላ ሰዓት ኣትሒዞም ከተሓሳሰዩ ምሽ ኣብቲ ሆቴል ኣብ ዓለም ከማን ሰብ ዘሎ ኣይመሰሎምን ኣቦ ኣብ ቅድሚ ዓይንቱ ጉድ ናይ ጓሉ ክዕዘብ ድሕሪ ምፅናሕ ስለዘይከኣሎም ፈጥፈጥ እንዳበለ ውትፍ ምስ በሎም ጓል ኣባቦ እኳ እንተበለት ብስምባደ ኮይኑ ግና ብህይወቱ ንመጀመርታ ግዜ ኢድ ወስ ብምባል ብፅፍኢት ዘላደዳ እምበር ነዛ ብሌን ዓይነይ ሓደ ሰብ ከይትንክፈለይ እንዳበለ ምሽ ክትንክፋ ልዕልዓቐን የሕንቂኦ የዕቢዋ የግዳስ ስለዘይከኣሎ ኣጻብእቱ ኣብቲ ልስሉስ ገጻ ክሳብ ዝተረፍ ዘላደዳ ብስምባደ ካብቲ ኮፍ ኢላትሉ ተስኣ ስለ ፀንሐት ሰንከልከል ኢላውን መሊሳ ኮፍ በለት ሕርቃኑ ቋፀር እንተፈተነ ሰብኣይ ቤን ኣፍቃሪኣ ነፍቃሪቱ ደሓንዲኸ እንዳበለ ናብኣ ፀግዕ ምስ በለ ተዓለ ሰዲብ ኣለገ ንጓለይ ከይትንክፋ ኢሉ
በዛ ጉሮሮ ሃኒኡ ካብዛ ተካል ዓለም ዳርጋ ከሰናብቶ ክብል ደሃን እቶ ሕማቕ ዝረአዩ ተገልገልቲ ናይቲ ሆቴል ንኣካብ ሸይጣን ደሃን ኢሎም ምስ ስለዝፈልዎ ንስክል ዝደሃነ ጓል ዋላኳ ነቦኣ ተክብሮን ትፈቶ እንተኾነት ኣፍቃሪኣ ዳርጋ ናብ ሞት ኣብፅሒዎ ስለዝነበረ ንሳውን ብግዲኣ ኣቦ ቀቲልካ ይኳሃኒካ እንዳበለት ኣብ ህይወታ ንመጀመርታ ግዜ ድምፃ ኣበሪኻ ክትዛረብ ጀመረት። ጓሉ ኣብ ንኡስ ዕድሚኣ ገና ውራይ ትምህርታ ካይገበረት ምስ ወዲ ፈቐዶ ሆቴላት ክትዘውር ናቱ ሕርቃን ገና ካይዝሓለሉ ከሎ ኣዊላ ክትዛረቦ ስለዘይተዋሓጠሉ ጽፍኢት ክደግማ እኳ ሓሲቡ እንተነበረ ኮይኑ ግና ንሎሚ ግደፋ ቀስ ኣቢልካ ኣረዳኣይሉ ሕልንኦ ሕሹኽ ስለዝበሉ እንዳበለ ነቲ ዳርጋ ኣብ ገጻ በፂሑ ንዝነበረ የማና ኢዱ መለሰሞ ዘረባ ካይወሰኪ ሰላሕልኪ ገዛ ትጸንሕኒ እዞም ይሕዋትኪ ደኣ ሓቆም እንድዮም ንሕና ትምህርቲ ኣላ ንብል ንስኻ ኣበለኸ ዲቪዛኺ እንዳበለ ካብ ፀፈ እግራ ክሳብ ፀጉሪ ርእሳ ክዕዘብ ጀመረ። ጓል ካብ ምስ ኣፍቃሪኣ ተላላ ብፍቕሪ ተኣብድ ሕማቕ ጠባ ምፅያ ከምዛ ጥዑይ ዲቪዛ ለቢሳ ትወፅእ ኣብ ቦርስኣ ቀያር ክዳን ሂዛ ትኸይድ ሽዑ ኣብ ደስ ዝበላ ግዜ ኣብ ደጊኣ ቀያይራ ናብ ድሌታ ትኸይድ። ወለዲ ትምሃር ኣላ ይብሉ ንሳ ከዓ ፈቐዱ እንዳኸደት ምስ ኣፍቃሪኣ ኣለማ ትርኢ። ንስኻ ወንጫር ካብዛ ጓል ተርሓቕ እንተኾንካ ጽቡቕ እንተዘይኮይኑ ግና እዛ ብሌን ዓይነይ ማንም ሰብ ክመጻኒ ከም ዘይደሊ ዓለም ብዓለማ ትፈልጥ ከርእከ እንዳበለ ንጓል ሂዙ ወፂኡ በታክሲ ኮንትራት ኣብ ገዛ ክትጽንሖ ሓቢሩ ኣፋነዋ። ዘይተርፍ ኣገዳሲ ቆፀራ ስለ ዝነበረ ምስኣ ኸይዱ እንተ ዝገንሓ ኣይንጸልአን። ንኣ ግና ኣቦኣ ምስኣ ዘይምኻዱ ጽቡቕ ኣጋጣሚ ኮይኑላ እዩ እምበርከ ድሓረ ክመጽእ ከሎ ብመጠኑ ተዛሓይሉ ስለ ዝምለስ ንጓሉ ኣፋንዩ እንዳተመለሰ ከሎ ኣፍቃሪኣን ክወፅእ እንዳበለ ኣብ መንጎ ስለ ዝተራኸቡ ይፃወት ኣይኮንኩን ዘለኹ ናይ ብልቤ ብኢደይ ሕማቕ ጥፋእ ከየጥፋእኻ ከለኹ ካብ ጓለይ እንተረሓካ ንኩላሕና ጽቡቕ ኣይ ትብል እንተኾንካ ግዳ ደምካ ደም ካልቢ ክገብረ ዕርፀረ ገዲፎ ናብቲ ኮፍ ኢልሉ ዝነበረ ብምላስ በይኑ ክዛረብ ጀመረ። ኣደ ገጽ ጓላ ምስ ረኣየት ንጓለይ መን እዩ ከምዚ ገይሩለይ እንዳበለት ወይ እኳ እንተብዝሐት መልሲ ስለዘይሰምዐት ግዳ ብጭንቀት ተወጢራ ኮላይ ኣቦኣ ጉዳዩ ወዲኡ ምስ ኣሕዋታ ገዛ ዝመፀ ኮይኑን ካብዚ ወዲ ርሒቂ ውራይ ትምህርትኺ ግበሪ ሕጂ ንስኺ ትምህርትኺ ገዲፍኪ ፍቕሪ ወዲ ፍቕሪ ትብልሉ እዋን ስለዘይኮነ መጀመርታ እቲ ዝቅድም ትገብሪ ሽዑ ተርክብሉ እኳ እንተበልዋ ካብኡ ሞት እንተዘይኮይኑ ዋላ ሓደ ክፈለኒ ዝኽእል ሰብ የለን ኢላ ስለዘቕበፀት ክሳብ ዝኸውን ካብ ገዛ ከይትወፅእ ኢሎም ንክልተ ሰሙመልኣታ ኣብ ክፍሊ ከም ተእፁ ዝገበሩ ኮይኑ ግና እንተስ ሕለክ ድሂዝዋ እንተስ ኣብ ዝተኣፀተሉ ግዜ ፍቕሩ በርቲእዋ ገጹ ከይረኣኹ መግቢ ኣይበልዕኒ ትብል ዝነበረት ኣዴኣ እንዳርኣየት ሰምዐት ጓላ ኣብ ገዛ ገዝኣ ክትመታ ስለ ዘይደለየት ካልእ ሲትረፍ ነፋስ እተሃረም ኢላውን ምስ ከፈተታ ሽዑ ዝወፀት ኣይተመለሰትን። ብፍቕሪ ማሚኣ ዝነበረት ቤቶም ንዕለቱ ዘራጊቶ መፅኡ ክበታትኑ ግዜ ኣይወሰደን። ኣዴኣ ደልዮም ስለ ዝቐበፅዋ ኣብዚ ሕማ በፂሓ ኣራት ሓዘት የሕዋታ ይትበል ኣቦኣ ኣብ ዝተፈላለየ ቦታ እንተፈተሸዋ እኳ ጓል እንተበልካ ጓል ትመስክር ሽታማይ ኮይና ደኣ ተረፈት። ዋላ እኳ ሓደ ንጓልና ጨብዩ ጠፍ ኢሉ ንፖሊስ እንተመልከቱ ብቀሊሉ ግና ክርከቡ ኣይተኸኣሉን። ኣብ መወዳእታ ካብቲ ሃገር ወፂም ኣለው ኢሎምን ኣብ መደምለታ እንዳበፅሑ ከለዉ ኣብ ከምዚ ከተማ ተርኣያ ስለ ዝተባሃለ በቲ ዝተሓበረዎ ኣድራሻ መሰረት ምስከዱ እታ ሓንተን ክንደሸሕ ጓል ናይ ገዝኦም ብጌጋ እኳ እንዳ ኣዝማድ ከማን ሓዲራ ዘይትፈልጥ እንተርፎ ናይ ገዛ እንጀራ እምበር ናገይሮበት ኮይኑ ናይ ማንም ዘይትበልዕ ጓሎም ኣብ ሓንቲ ክትፈርስ ዝደለየት ገዛ ምሽ ንሰብ ንከልቢ ከማን ዘይትምነየሉ እሞ ከዓ ሃገርገር ዝብል ገዛ መደቀሲኣ ኣንሶላ ኣይትበል ክቡርታ ኣብ ሳልስቲ ዝቅየር ሕንቀቕቲ ጓል
ሃንት እግራት አሽጋ ኣብ ጽቡቕ ጌራ ደልዲላ ዘይረገጸት ዓራት ምስ ወዲ ተሓቋቂፋ ምስ ጸንሐቶም ውሽጦም በህርቃን ተቃጸለ ሕርር ኩምትርበሉ ደምደም ጨነዎም በቲ ኣብ ቅድሚኦም ዝነበረ መጉድኡቡን ፈጋ ኣበሎ ዝብል ሕማቕ ስምዒት ንኩሎም ክደፋፍኦም ጀመረ። ኮይኑን ሓደ ካብቶም ኣሕዋታ ነቲ መጉድኡቡን ኣልዒሉ ፈጃዕ ከብሎ ክብል ኡይ ኢላ ኣብ ልዕሊ ዓርካ ዘርግሕ ስለ ዝበለት ንስክላ ወዲ ርእሱ ካብ ብርጭቕ ሕምሸሸ ከምባል ደሓነ። ተዓለይ ሎሚ ነዚ ከይቀተልኩ ካብዚ ገዛ ኣይውፅኒ እንዳበለ ከኣለውካ እንተፈተኑ መጀመርታን ኣይቀቲልኩም ኢኹም ናብኡ ትሰግሩ ኢላ ስለ ዘቕበፀት ዝገብርዎ ስለ ዝጠፍኦም እንዳበሉ አንጠልጢኖም ንጓሎም መኪና ጽዕኖም ናብ ገዝኣ በምላስ ጓልና ጨውና ኢሎም ንኡን ስለ ዝኣሰርዎ ጓል መሊሳ ኣፍትሕዎ እንዳበለት ናይ መግቢ ኣድማ ከተካየደ ንብረት ናይ ገዝኣ በብሓደ ክትሰብር ጀመረት። ኣዲኣ ገጽ ጓላርያ ካብቲ ብሕማም ተረሚሳትሉ ዝነበረት ንዕለት እኳ እንተተበራበረት ናይ ጓላ ግና ናይ ነገር ጠዕና ኮይኑ ስለዘይ ተሰማዓ ኣንታ ገለድ ኣጊሩላ ሃይኮን ከም ምባል ኣይረፈትን በርከ ጓላ ምስኪን ስቕ ባህሊት ንወለዳ ይኹን ንካልእ ሰብ ኣክባሪት ከም ዝኾነት ትፈልጥ እምበር ከምዚ ዘላቶ ክትከውን በጌጋውን ሪኣታ ስለዘይ ትፈልጥ ካብ መገራም ሓሊፋ ብስምባደ 2 ሸውዓተ ወይ ሕክምና የድልያሎ ዝበለት ንዕባዛ ጓለይ ኣብዚ ሕማም ከይትበጽሒ ካልእ እንተተረፈ መግቢ ብልዕ እንዳበለት ኣደ እንተለመነት ወይ ጓል ዘይትቅየር መልስያ ዘላታ በቃ ክበልዕ እንተኮይነ ከምታ ዝእሰርክሞ ኣፍትሕዎ ንሳቶም ግና ምሽ ክፍትሓሎም ብኡ ገይሩ ከማን ኣብኡ እንተ ዝምሽምሽ ኣይምጸልኡን። ብኸምዚ ቁርብ ምስ ሓለፈ ጓለ ከም ብሓድሽ ነተማሚቓ ዝኣበይትላ ቤት ጠንጢና ፈቐድኦ እንዳኸደት ከምተን ናይ ለይቲ ምስ ኣወዳት እንተስ ሸጊር ወንዲው እንተስ ብጽጋበን ወይ ከይፈለጣ ዋላውን ተታሊለን ምስ ኣወዳት እንዳሓደራ ስራሕናይ ኢለን ምዘዘርከበ ዝወፃ ንሳውን ሓንቲ ካብኣተን ኮነት። ወዮ ተማሂራ ሰብ ብዝለዓለ ተመሪቓ ሽማ ሓሊፉስ ሽም ወለዳ ክተፀወልኦል ተፅቢት ዝገብረላ ዝነበረት ጓል ኣብ ንዑስ ዕድሚኣ ሃንሳብ ካብኣ ምስ ብክልተ እስፊ ምዝኣብዩ ሃንሳብ ምስ ሰክራማት ክትወፅእ ተስፋኣ ከም ኣምፖል ኣብ ክንዲ ዘብርሕ ከም ካሮት ነተሓቲ እንዳኣበየ ካሮት ስኳ ዓይኒ ሰብ የፅሪ በሃል ናታ ግና ምሽ ንካልእ ሰብ ከፅሪ ናይ በዓላውን እንዳጥፍዐት ቀስ ብቀስ ኣብ ክትወፅእ ዘይትኽእል ኣዘቕቲ ተዓልኸት። ስድራ በጃኺ ዛጓለይ ተመለስ ኢሎም እንተ ለመኑ ጓል ግና ወይከ ሰማይን ምድርን ይላገብ ፈጺመ ኣይምለስኒ ስለ ዝበለት ኣደ ግርም ሓውያ ከምዘይ ነበረት ናብታ ዝነበረታ ተመልሰት። መውዓሉ ሰላም ሰፊንዎ ዝነበረ ቤቶም ካብታ ጓሎም ፍቕሪላ ትጅምረላ ሰዓት በብቁርብ ክሸራረፍ ጸኒሑ እንሆ ሕጂ ሓደሽደሽ በለ። ኣቦ ብእዋኑ ንገዙ ኣትዩ ወከዓካ ከምዘይብለ ዝነበረ ዘይኣመሉ ኣምሲኡ ክመጽእን ዘረባ ካይምልኣ ሰላሕ ኢሉ ይደቅስ ንጎህካ ድምፂ ከየስምዐ ይወፅእ ኮነ ድምፁ ጓሉ ዝተማልአቱ ዝመስል ህይወት ቁንቁል ዓፋ ክድፋእካ ከላ ፀገም እዩ። ዓለም ግና ከምኡ እያ ክትስሕቕ ጸኒሕካ ትነብእ ጸኒሕካ ትሕጎስ ሃንሳብ ትረክብ መሊስካ ትስእን ኮይኑ ግና እቲ ዝኸፍአ ርኢኻ ክትስእንን ኩሉ እኩል ተረፈ ከለካ ይዕዳኻ ሓደ እኳ ንከይልዕል ኣቕሚ ክስእን ከሎ ካብዚ ዝኸፍአ ነገር የለን። ኣቕሚ ናይ ፍሽኽታ ሓጎስ ብርሃን ደስታ ኮታስ ኣቕሚ ንቡር ህይወት ጓሌባ ኣምፁለይ ክትብል ኣደ ሜተ ናብታ ገዛ ኣይመለስኒ ክትብል ኣፍቃሪ ኣኳ ካብ ቤት ማእሰርቲ ወፂኡ ንእናይ ናብ ገዛኺ እንተበላ ግና እንታይ ሞ ይኣብስ ዋላ እኳ ገጽ ኣፍቃሪያ ብምርያ ሕጉስቲ እንተነበረት ድሕር ማይ ናብ በዓቲ ኮይኑ ደሮ እዛ ምስኪን ጓል ዘይከብዳ ፂራ ዝነበረት ምፅዋር ኣዋርሕ ዝገበረ ንኣ ልደ ካብ ሓሊት ዝተለዓለ ክትቋፀረን ጽቡቕ እኳ እንተኾነ ኣቐኑ ዝሓለፈ ምዝኸውን ግና
ዘይተደለየ ሽግርን ሰዓብን ከምጽእ ስለ ዝኽእል ንዝተኻለ መጠን ከም ሓፍቲ ጥራሕ ዘይኮነት ከም መሓዛ ጸግዕ ኢልካ ከተረዳኣ ክትፍትን ኣለካ እምበር ባይሊ ኩሉ ነገር ክትፈትሕ ምፍታን ንኹሉ ጽቡቕ ስለ ዘይኮነ ልቦናን ጥንቃቐን ዝሓትት ጉዳይ እዩ።